Oh
ጸሎትና ለላና ተቀበለና ሰባተ ተንታና በረከትና ያደራረሰው ሳንት ማራ በረከትና ይሁን ማራጋው ይከረና አሜን። አቡነ ዘበሰማያት ነው። በቃለ ስብሐት
አትሆኑ ገና Yeah.
አምላክንም ጸሎትናን ምህላናን ይቀበለናል። ጸጋው በስሉስ ይወርደናል። የግና የበረከና አምላክ በረከትና ያድናል። ተንታል ማርያም በረከትና ቅዱስ ሆና ለገለና ተባረከ ተወጣና አምላክ አቡነ ዘበሰማያት Zabero,
Amen.
ሃሌሉያ ሃሌሉያ ክርስቶስ ረዳን አባኑ ጌተማየጸነ
ሰላም
ሰላም አብ ሰላም መንፈስ ቅዱስ
ጸሎትና ምህላና ሊቀበልና ረድኤትና ጤና ከሰሩት ምግባራ ናይ ቅዱስ ወናረከውና ወለና ጸሎትና ጾምና ሰላም ጣና አምላክ አሜን። ለክናይ ወርጠጋ በስብስታ ወዘና አምላክ አሁን ለበሰማያት ነበር አሜን
ዘይቀድም ለንጻሬ አልባ ማርያም ዘኮንጂ ላጣነ ምድር
ማርያም ድንግል ማርያም ወለተ ማጊስ ቤዛ ነፍሰ ኩሉ በሰማይ ቅድመ ማርያም ለዝክረ ስምሽ መጽዋዕ ዘይሰገደ ለስልኪ አስሪጾ ህማ በስራው
ማረነ ጳውሎስ ዛገረት ኤርትራ ውስጥ ቅዱስ ቤተክርስቲያን ውስጥ ለሁላት ቤተክርስቲያን ለዓለም ዓለም
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝንቱ መጽሐፍ ሥርዓት ዘወፅአ በማርቆስ ሐዋርያ መካነ ማርቆስ ዘምስለ ዘአንበሩ ማርያም ሊቃነ ጳጳሳት ወክቡራን ወባሕታውያን ምስጢር ወታነ ሃይማኖት ዘእትናገሮሙ እግዝእትነ ማርያም ዘንተ ቦ ዓመት ናገሮም በራእይ ወቦ ዓመት ናገሮም በሕልም ወቦ ዓመት ናገሮም በገሃድ እሉ እሙንቱ አባ አብርሃም ወአባ ማርቆስ ወአባ ማቴዎስ ገባሬን መንከራት ወሴና ነገሩ ንስሐ አለው ጽሑፍ መጽሐፈ ተአምሪሃ ለእግዝእትነ ማርያም ዘክበ ተናገረት ለሙ ዘክበ ገብረት ለሙ ተአምራት ወመንከራት መጽሐፈ ሥርዓት ወምሰ ተርጎመ ነገረ ዓረቢ ለግዕዝ ብሔረ አጋዕዝት በበዓለ ጳጳሳቲን አባ ሚካኤል አባ ገብርኤል ኤጲስቆጶስን አባ ዮሐንስ ወአመ ወጦ ሰብሔር ኤርትራ ወሰለስተ ዓመት ወዋልድ ንጉሠ ዘርዓ ያዕቆብ የተሰሜ ቆስጠንጢኖስ ወአመ ነግሠ በሰብዓተ ዓመት መጽሐፈ ሥርዓት ወምሰ ከመዝ ይብል በኩሉ ሰንበት ለሰሙኑ በኩሉ በዓላት ያለ እግዝእትነ ማርያም ያጽሮ በተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በዐቢይ ክብር ወብዙ ትምስል እስመ ክብርት ይእቲ እግዝእትነ ማርያም ወአልቦ ዘይክብር እምኔሃ እምታሕተ እግዚአብሔር ወአጎዙ ከአብዱል አብዱል ተአምሪሃ ለእግዝእትነ ማርያም በኩሉ ወሰበት በኩሉ በዓላቲሃ ለእግዝእትነ ማርያም ወበዓላቲሃ ውእቱ አመ ሰብኡ ለነሐሴ ቅርጸታ ወአመ አስራ ወሰሉሱ ለፍልሰተ ሥጋ እስከ ዕስራ ወአቢሎ ሰሉሰ መዋዕል ይገብሩ ከመ ትንሣኤ ወልዳ ወአመ አስሩ ለመስከረም በዓላተ ስዕላ ለእግዝእትነ ማርያም ውስተ ሀገረ ጸደንያ አብ መካነ መሬና ወይእቲ ስእለ ትመስል ልብሰተ ሥጋ ወያንጸፈት ጽሐፍ እምኔሃ አመ ዕስራ ወአቢሎ ለዘወር ወአመ ዕስራ ወአቢሎ ለጥቅምት ወአመ ሰሉሱ ለኅዳር በአታ ውስተ ቤተ ደብረ ቆስቋ ወአመ ዕስራ ወአቢሎ በዘርኤ ዘካርያስ ተቋሙ ማኅተት ወአመ ሰሉሱ ለታኅሳስ በአታ ውስተ ደብረ መቅደስ ወአመ ዕስራ ወአቢሎ ለዘወር ወአመ ዕስራ ወአቢሎ ወሶኒ ወዘገብረ በዓለ ለቅስዮስ ኤጲስቆጶስ ወሰብአለ ዛቲ በዛት ዕለት ወሀበተ ልብሰ ዘይተገብረ በለሰብ ወመንበሬ ዘይገብር ዘይነብር ዲሁ ካልእ አመ ዕስራ ወሰሙነ ገና ወአመ ዕስራ ወሰሉሱ በዘወረዱ በላይነ በዝህ ወርህ ወአመ ዕስራ ወአቢሎ ለጥር ዕረፍተ ወአመ ዕስራ ወሰሉሱ ለየካቲት ወዘሀበ ወላድ ኪዳነ ምሕረት ዘዘገብረ ተስካራ ወለተጸውዐ ስማ ወአመ ዕስራ ወአቢሎ ለዝህ ወርህ ወአመ ዕስራ ወአቢሎ ለመጋቢት ወአመ ዕስራ ወተሱ በዘሰልጠ ለመድኃኒነ በዝህ ወርህ ወአመ ዕስራ ወአቢሎ ለሚያዝያ ወአመ አቢሎ ለግንቦት ልደታ ቦ ለይሁድ ወአመ አስሩ ለመስከረም ልደታ ወለነሰ ንብረት ሊቀ በከመ ሐረነ አቡነ ሊቃውንት አመ አቢሎ ለግንቦት ልደታ ወአመ ዕስራ ወአቢሎ ለዝህ ወርህ ይትጋቡ በምድረ ግብጽ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጽኡ ምስራቅ ወምዕራብ ወእምሰሜን ወእምደቡብ ኩሉ አህጉር ይትዓየን ህየ በደባትር ወሃይማኖታት ወሰቃሉ ወአህብር ወይመጽኡ ገቢረ በዓላ ለድንግል ወአመ ዕስራ ወአቢሎ እስከ ዕስራ ወሐሙሱ በዐቢይ ክብር ወዐቢይ ፍስሓ ወድንግልሂ ታሰሪኦም በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕት ምስሊሃ ወትንባላቲ ወክርስቲያን ይሬእይዋ ጋህደ ወይገብሩ በዓላ በዐቢይ ፍስሓ ወዐቢይ ክብር ወአመ ዕስራ ወአቢሎ ወአመ ዕስራ ወሰኒ ወአመ ዕስራ ወሰሉሱ ምስሊሆን አመ ዕስራ ወረቡዕ በአታ ውስተ ምድረ ግብጽ በዐቢይ በዓል ወአመ ዕስራ ወሐሙሱ ዘተከለ ወልዳ በአብታረ ይውሳነ ወረስዮሙ አብ በዝህ ወርህ አመ ሰሙኑ ለሰኔ ዘአንቃ ወልዳ ማየ እንኮከ ወኮነ ፈውሰ ለድውያን ወአመ ዕስራሁ ለሰኔ በዘተጋቡ ሐዋርያት በተወረደ ወልዳ ለጽሕፈተ ቤታ አመ ዕስራ ወአቢሎ ቅዳሴ ቤታ ወአመ ዕስራ ወአቢሎ ለሐምሌ ወኮነ ኩሎም በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ
ሰላሳ ወስላሴ ያክብሮን ላንተ ባራት ከመውሁድ ሰንበት ይገብሩ ቦቶን ወይምንትኒ ማመት እስከ ዓመት ወእስከ ለዓለም ላንተ ባራት እግዝእትነ ቅድስት ድንግል በክለ ማርያም ወላዲተ አምላክ ወኩሉ ወሰንበት ይበጽሐ ቤተ ክርስቲያን ሰማያት አምሪያ ለድንግል አቦዝ ሊቃነ ጳጳሳት ላቀነ ዝክረተ ስሞም እምሂለው አው ዮሐንስ ለመይከለው ደዌ ምክንያት ውቅ ወኩሉ ንብረ ሥጋ ወኩሉ ግብር ዘይክል በውያ ውስተ ቤተ ክርስቲያን እስመ ለኩሎሙ ዘይሰሙ መጽሐፈ ተአምራት ዘትነበብ ባርኮሙ እግዝእትነ ማርያም እምሂል እለው እምሂል ዮሐንስ ባላንቱ ባላት እግዝእትነ ቅድስት በክለ ማርያም ወላዲተ አምላክ ወበእሑድ ሰንበት ይትጋቡ እድ ዮሐንስ ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውጽኡ ሰርጓቲሆሙ ሰርጎ ወርቅ ወብር ወሙደዊሆሙ ወማጻዊሆሙ ወእምክሳውዲሆሙ ወማዛኒሆሙ ወማረስቲሆሙ ወባቱ አንስሰት ገለበ ባሮሰመ ከመ ነገረ ጳውሎስ ወይደሎ አሰለወን ህድነው ለሰሚያት አምሪያ ለማርያም ወይቆም በአብይ አርሞ ወአልቦ ዘይትናገር ወዘጸና ቆይሞ ወዘደክመ ነቢሮ ይስማ ወእምቅድመ አመት አምሪያ ለእግዝእትነ ማርያም ይባር ካህነ ምስራቅ ሰሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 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 በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰባር ሰሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ
መጽሐፈት በድርሳን እንተ ይብለ ተፈሥሒ ኦግዝእተ ማርያም ቅድስት ድንግል ሰርጎ እምኔኪ እግዚአብሔር ቃል ወዛ እምኔኪ ተፈሥሒ ኦግዝእተ ማርያም ወዛ እምኔኪ ነራዊ ያርዛ አማን ዛሰረ በዱ ጉድ ወሰወረቀ ወጸረ ለመቆፍቱ ተፈሥሒ ኦግዝእተ ማርያም ድንግል ተብቼ ተከማሰለ ሔዋን ማመሚን ተግረፈ እግዚአብሔር ወሰደይ ተፈሥሒ ኦግዝእተ ማርያም ድንግል እምድረ ቅድስት ተወጣች እግዚአብሔር ተጻንደ በመና ወሎ ወዋው ሴቶች ተፈሥሒ ኦግዝእተ ማርያም ድንግል አሰራች እምነት እግዚአብሔር ቃል ያለ በቅዱሳኒሁ ተፈሥሒ ኦግዝእተ ማርያም ድንግል ሰምረ ብኪ እግዚአብሔር ይወለድ ነጭ ቃል ዘንተ ለቱ ስራው መንፈስ ቅዱስ ተፈሥሒ ኦግዝእተ ማርያም ድንግል እሙ አንቲ ሐዋርያት አነ ተፈሥሒ ኦግዝእተ ማርያም ድንግል ተወለደች ለአማለ ዛቀ ማተመን ድናች እንበረም ስናም ተረደቱ ሰላም ለኪ ኦግዝእተ ማርያም ድንግል ተወለደች አምላክ እንዘች ነሰት ነሰረ ማጸነች ተፈሥሒ ኦግዝእተ ማርያም ድንግል ተወለደች ንጉሰን ዘይትራው ወዘይ ተወለደ አንገሰ ማተመን ድናች ወተሰመች እማዋመት ተወለደቱ መድኃኒነ ቅዱስ ሰላም ለኪ ኦግዝእተ ማርያም ድንግል እስመ ረከብሽ ሞገሰ እግዚአብሔር ስለጅ ጸልይ ወሰዓሊ ምሕረት አቡነ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ የዓለም ዘኩነት በክርስቲያን ለዓለመ ዓለም አሜን። ወንዘ ታቦር እዝነ ቅድስት በክልኤ ድንግል ማርያም ወላዲተ አምላክ በወርኃ ስደታ ውስተ ብሔረ ገጽ ብሔረ አጋዚን ዘ ወይም ገጸ ይረስ ምስለ ፍቁር ወልዳም ስለ ዮሴፍ ወሰሎሜ ለካልአኒሂ በጽሐት ውስተ በደው ጥቃ ሀገርን ተተሰሜ ደብረ ምጥማቅ ወርኤት ዘ ይደነግቡ አኩያን ፈያት ወሰቢሃ ደንገጸት ወፈርሃት ወነስአት ለሕፃን እምዘባነ ሰሎሜ ወሀቅቦተ በኬ ወትቤ ወኑ ለኩንቱ ጸርኩ ወጻመውኩ ወእምያምሰጥኩ እምነ ሄሮዶስ ነአዊ ወለምንት መጻእኩ ዜ እምነ ሀገሬ ወካዕበ ሀዘለቶ ወሆረት ወረጸት እንዘተሐስስ ሞባአ ወምስዋረ ለፍቁር ወልዳ ወባቱ ይረከበት አድባረ ወይ ግበ ወይ ጸላእተ ዝንበላሃቲ ኦም ሰግላ ውስተ አጸዳ ለደብረ ምጥማቅ ወለይእቲ ኦም ሰግላ ወደታ ምዕረ ካዕበ ወስልሰ ከመ ትህብኦ ለፍቁር ወልዳ ወሰበ ይረከበት ምስዋረ አሃዛት የማነ ሌሁ ለፍቁር ወልዳ ወአተበት በትምህርተ መስቀል ለይእቲ ኦም ሰግላ እንዘ ትብል ኦ አንቲ ኦም ሰግላ ተረሃዊ ፉጥነ እስከ ታገመሪ በከመ ፈቀድኩ አነ ወይእቲ ጊዜ ተረሃወት ይእቲ ኦም ሰግላ ክልኤ እምበለ ትፍልጦ ወኦት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ ቡሩክ ሕፃን ምስለ ዮሴፍ ወሰሎሜ ለካኒሃ ወአድጊሂ ጽኡን ስንቅ ዚአሆሙ በአ ምስሌሆሙ ወአእመራ ይእቲ ኦም ሰግራ እሎንተ ጻድቃን ተጋብአት ዘከመ ቀዳሚ እላዊሃ ወየረከበት አሰረ ስጥቀታ መካን ዘዲቢሃ ወመፁ ሁሉ ፈያት ወሐሰስዎሙ ወይረከቦሙ ወተባሃሉ በይናቲሆሙ በእንተ ሕፃን ወእሙ ንሕነ ርኢናሆሙ ዘይቀውሙ ታሕተ ይእቲ ኦም ሰግራ አርግኒ ውስተ ሰማይ በክንፈ ደመና ወዘንተ ዘተባሃሉ ነቀወ አድገ ውስተ ውሳጤ ከርሰ ለይእቲ ኦም ሰግራ ከመ ዘሃለወ በረሃብ ምድር ወሰበሶሙ ሁሉ ፈያት አንኮሩ ወተደሙ ወተባሃሉ በይናቲሆሙ ይትባረክ እግዚአብሔር አምላክነ ዘያሃበአን ለመሲጠ ሁሉ ጻድቃን ወሆር ፍኖቶሙ ዘያነብሩ ቢያትሆር አምላከ ማለት በሰብ ሆር ሁሉ ፈያት ተርህወት ይእቲ ኦም ሰግላ ለአርእዮ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ምስለ ቡሩክ ሕፃና ወምስለ ዮሴፍ ወሰሎሜ ላይካኒሃ ወአድጊሂ ዘጽኡን ስንቀ ዚአሆሙ ዘከመ በአ ጽኡነ ወወፃ ከማሁ እምደለዙ ሆረት ሀበ መካን ሀበ አዘዛ ላቲ እግዚአብሔርን ዘይመርሃ ሊቀ መላእክት ገብርኤል ወሃለወት እስከ ጊዜ ይእቲ ኦም ሰግራ ውስተ አጸዳ ለደብረ ምጥማቅ ወለለ ጽባሁ የሃቱ ላቲ ቅብአ ዘይት ሀበ አሰረ ስጥቀት መካነ ዘዲቢሃ ኦ እግዝእትየ ማርያም ወላዲተ አምላክ በከመ አርሃዎች ለይእቲ ኦም ሰግራ ከማሁ አልሁይ አናቅጸ ልብየ ወአንብር ውስቴቱ ፍቅረ ዚአኪ ወፍቅረ ፍቁር ወልድኪ ጸሎታ ወበረከታ ያሉ ዘኩለ ሃሌሉያ
ወሊተ ጸውረ ወማርያም ተስፋረም በየጸሎት ወዛን በየነሶ ቁርባን ነዘዝን ወላዲተ አምላክ ማርያም ወለዛክሮ ኩለቺ ፈትቶሙ በርከታ ብጅማርታ ከድበ ረዳ ወለዘገቦም ዳየተ ኢሳይያስ ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ታምርሽ ወታምርሽ ተበሳ ኩሉ ዓለም ኩሉ ዓለም ኢየሱስ ክርስቶስ ለስም ለዘይሰውሮ ኢየሱስ ይባርኩነ ወይመኑ አርዳኡ ለዘባይነ የዝወ ዋልታሁ ነሲኦ ኢየሱስ ያባነ ቤተ መርዓሁ ገደራሁ አሚያ ሆረ እግዚእ ኢየሱስ ሀገረ ጥብርያዶስ ምስለ ዮሴፍ ወምስለ እሙ እግዝእትነ ማርያም ወሰብሖሙ ሀገረ ጥብርያዶስ ሀደጎም እግዚእ ኢየሱስ ወሆረ ሀበ ጥንተ ባሕር ጥብርያዶስ እንዘ ይቀውዕ እየ መጻ አዕማድ ወመጻ ሀበ መርሶ ወመጻ አሐዱ ብእሲ እምእለ አዕማድ እንዘ ይጸርህ ወይብል እስመ አብያጽየ ሰረቁ እምኔ ኩሎ ዓሣ ዘአስገሩ በዛቲ ሌሊት ወአሐደጉኒ ነዳይ ወሞቱ እሙንቱይ ዘይቤሎሙ በዓል ዓሣ አስሪቆሙ ወሰወሪዎሙ ለእግዚእ ኢየሱስ እንዘ ይቀውም ሐይቀ ባሕር እንዘ ይአምሮ ወይቤሉ ሰመርነ በዝንቱ ወሬዛው ብእሲ ከመ ይፍታሕ ማእከሌነ በማእከሌከ ወተሰምዐው በዝንቱ ምክር ወሆሩ ሀበ እግዚእ ኢየሱስ ወይቤልዎ ኦ ወደዛ እስመ ዝንቱ ብእሲ እምያብጽሐነ እሙእቱ ወአስገረ ዓሣ ወይበዝሕ እመስገርነ ንህበ ወተሰርቁ ኩሎ ዓሣ ዘአስገረ ወይቤለነ አንትሙ ሰረቅቱሙኒ ፍታሕ በማእከሌነ ወማእከሉ ዘተአምር እስመ ሰመርነ ብከ ወይቤሎሙ እግዚእ ኢየሱስ ይፈትሕ አንሰ ማእከሌክሙ በዛቲ ጊዜ ኦ ደቂቀ እስራኤል እስመ ሙሴ ወሀበክሙ ሕገ ዘዚአሁ ይፈትሕ ቦቱ ወሙሴሰ ገብረ ዘተ በእንተ ግዝፈ ልብክሙ እሙንቱሰ አውስኡ ወይቤሉ ሰመርነ በፍትሕከ በከመ ፈተውከ ፍታሕ በማእከሌነ ወይትአደው እምትእዛዝከ ወቦ እግዚእ ኢየሱስ ውስተ መሃሮሙ እለ ሰአሉ ሰብእ መሰግራን ወቀመ ማእከሎሙ ወይቤ ለከ ኦ ዓሣ ዘሰረቀ ተመየጥ ውስተ ሐመር ለዘአስገረከ ወቀነጹ ዓሣት አይተ ሐመር ወቦ ውስተ ሐመር ለዙ ብእሲ ዘተሰቀ እምኔሁ ወሙንቱሰ ብእሲ ሀጥእ ህሊናሁ እምሃብኦ አንክሮ ተደሙ አብያጺሁ መሰግራን ወይቤሉ እስመ ዝንቱ ወሬዛ ክርስቶስ መድኃኔ ዓለም ውእቱ ወቦኡ ምስሌሁ ሀገረ ጥብርያዶስ መካነ ሀበ ይሃድር ወርእዩ ብርሃነ በጽሖ ወሰአመሁ አፉሁ ወአምሩ በቱ ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ኢየሱስ
ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ስብሐት ለከ ኢየሱስ አብ ቅዱስ ማርያም መላእክት ይሴብሑኪ በአርያም ደቂቀ አዳም ለዓለም ጸሎታ በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ለዓለም እግዚአብሔር አብ ወስነ ስጋና መንፈስ ቅዱስ ነሳያ በአባል ወልድ ሆይ ተናመረ መድኃኒነ ኢየሱስ ክርስቶስ ነብራ ጴጥሮስ ሳፋዊ ባጋር ዘዛማ መዚያን ቤተክርስቲያን ጻየ ናይ ሲኦል አብደገታ ተከፍዋን ከናውቶና ይክሩን እዮም ነፍትመን ዘሰማያት አማት በካይ አብ ምድር ዘአሰጋር ሰማይ ሳትረካውን እዩ አብ ምድር በታከ ድማ ሰማይ ተበተካውን እዩ ዘወት አይነሳ ካሰውትና ለስንዋረት ካሁላ በቅዱስ መንባል መንፈስ ቅዱስ ተወልና ጸሎቱን ይሁኑ አደ መረኛም ብዙውን ባይ ባባይ አሁን በተቱን ለቤተቱን ተበደሉ ኦፕሬታ ለዘማ አገልግሎት አባላቴን አዋዴን አሐቴን አዝኒካ አሉ ወምን ተማሕፀነ መንከሙ ከዓ ኃጢአተኛ መደኛ ንዞም ብናይን ኃጢአተኛ ባሪኻ አትብትሓኒ በአብ ስሉስ ቅዱስ አብ ወወልድ ወመንፈስ ቅዱስ ተበትና ጸሎቱን ይሁኑ አደ መረኛም ብዙውን ባይ ባባይ አምስተበቱ ይሁኑ ወመዓል ባዕሉ ዘመራት መፍቀረ ሰብዞን ከእግዚአብሔር አምላክና ናይ ዓለም ኃጢአት ተሪሃ ናይ ሰውትና ንስንባሎት ከነሳም ተቐበል ናይ ዘላለም ሕይወት ብርሃን ከውን አብርሃለሁ ወይዳ ኩሉ ኃጢአቶም እውን ይሕለገሎም ንስኻለዋ መፍቀረ ሰብ ኢኻ እሞ እግዚአብሔር ኣምላኽና ባዕሉ ዘምህረት ማዕትካ ዝረሓቐ ምሕረትና ብዙሕ ጸደቕ ንዓይን ባሪያ ኃጢአት ይስረየለይ ንኩሎም ሰውትና ንስንባሎት ከውን ካብ በደልን ካብ መርገምን ኣድኅኖም ወይዳ ብንዛረበን ብንሰርሖን ብናሓስቦን ኩሉ ንዓኻ እንተበደልናካ ሕለገልና ስረየልና ናሕሴልና
ይቅረበልና እግዚአብሔር አሁን ስቃልዎም ከርሰ ይሃሞ ኦጎይታ ዝተፈታና እናጸሎተናን ግበረና ንኩሉ ህዝቢ ካውን ዝተሃዮም ናተዚና ዝኾንኩና ዓይና ገለል ይኸውን ብትሓኒ ኦጎይታ ንልስልካ አባሳትና ብፁዕ ቅዱስ አቡነ ባስልዮስ ዘክሮ ብፁዕ ጳጳስና አባ ጳውሎስ ዘክሮና ወአምላክና ንብዙሕ ዓመታትን ነዊሃ ዘመናትን ብጽድቅም ሰላም ሓለወና ኦጎይታ ንፍቅር እግዚአብሔር መርሃ ገርና ዘክሮ ብጽድቅም ሰላም ሓለወ ጸሎት ጸላቱን ቀጥታ ህዳዱ ኦጎይታ ንሊቀ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናብስጢስን መዘምራንን ደናግልን መነኮሳትን ረዳንን ጠባሪን ዘይብለንን ንዛህራማትን ሰዎትን አንስትን አረጋውትን ህፃናትን አብዛ ቅዱስ ቤተክርስቲያን ቆይሞም ንዘለው ህዝብኻ ሁሎም ዘክር ብእምነት ክርስቶስ አጽናዕዮም ኦጎይታ ቁምና ሃይማኖት ጸኒዖም ንዝሞታ አቦታትና አሕዋትና አሕናን ዘክሮም ነፍሶም አብርሃምን ይስሐቅን ያዕቆብን አንብርና ዓላውን ካብ ኩል በደልን መርገም ካብ ክህደትን ካብ ሓስፋ ምሓልን መወጋዝን አድኅነና ብክህደትን ብርክሰትን ምስካሓትን ምስቀወጣ ምስ አረማውያን ካብ ምጽምባር አድኅነና ኦጎይታ ጥበብን ሓይልን ልብን ምስተዋዕልን አእምሮን ሃበልና ኩሉ ሰዓት ካብ ዝፈታትና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ንፈጺምና ከም ንርሃ ግበረና ኦጎይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበልና ስምና ወምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ጐይታና ኢየሱስ ክርስቶስ ምስሉ መንፈስ ቅዱስ ምስጋናን ስልጣንን ብእውን ዘለቃ ለሆን ኩሉ ሰዓት ዘለዓለም ዓለም አሜን። ቅዳሴና ያስቀበል ቅዳሴና ይቀበለና እግዚአብሔር አምላክና ጾምና ባርክና ጾምና ይቀድሰልና ሰላም ለሳተ ሰላም አፍለና አቡነ ዘበሰማያት
በዛው አምላክ ዘባን ጊዜ ነው ዘወርከው ዘጋማ ከተማ በቀና ሰገነው አለከ ሎሞረ ዘገረማይ ወይ ነው ከማውረ ሲሉ ዘንቶ ወይ ዘኑ ለቀድሚያ ቆይ ዘልካል ቆቀደሷን ሰው ላይ ሁሉ ወደ ነፍስ ነው ስጋ ነው እንደዚህ ነው ሁሉ ጊዜ አሉ ዘና አወሉ ለቅዱስ ወመላዊ ነዘይቱ ሀዚ ለሰነ ወለ ወለ ወዳኔ ለዘይት ሀቲ አለ በና ለበዝ ወለ ምክረም ለቅዱስ ጊዜ ነው ዘለ ለዓለም ዓለም የነጽወታ ነው ወረከተ ለሰጥ ይደረጋል ክቡር አላገ በአማን አሜን ብሮ እግዚአብሔር አብ ሁሉ ዓለም አምላክ ነው። ወብሮ ወሎ ወልጊነ ኢየሱስ ክርስቶስ መድኃኒነ ወብሮ መንፈስ ቅዱስ በረከተ መስቀል ሲያኩልነ እግዚአብሔር አብ ሁሉ ዓለም አምላክ ነው። ወብሮ ወሎ ወልጊነ ኢየሱስ ክርስቶስ መድኃኒነ ወብሮ መንፈስ ቅዱስ በረከተ መስቀል ሲያኩልነ እግዚአብሔር አብ ሁሉ ዓለም አምላክ ነው። ወብሮ ወሎ ወልጊነ ኢየሱስ ክርስቶስ መድኃኒነ ወብሮ መንፈስ ቅዱስ በረከተ መስቀል ሲያኩልነ ስብሐት ወክብር ይደሉ ለስሉስ ቅዱስ አብ ወወልድ ወመንፈስ ቅዱስ ይሁን ኩሎ ጊዜ ይዜን ወሰልበን ለዓለም ዓለም አሜን። ጸልዩ አበው ይዋው የላይለ ወላይለ ዝንቱ መስዋዕት ተዘከረኒ ወአብየ ገጽ በጸሎትከ ቅድም መብራት እግዚአብሔር ቅዱስ
እግዚአብሔር ማሪም አቡነ እግዚእነ አምላክ ነው ወዳጅ ኢየሱስ ክርስቶስ መሰወረ ነው ወረዳና ከሆነ አግረብ ነው ተማለት ወከና አብዮ ተማጽነ ነው አጽናን ነው አጽናን ገዛት ዛት ነሳ በዛቲ ዕለት ቅድስ ኩሎ መዋዕለ ሕይወትነ ወበኩሉ ሰላም እግዚአብሔር አምላክ ነው።
ቀዳማትን አስራትን አምዘገታ ምስጋና ብዙሕን ውሕድን ንሕወን ብሁድን ዘቕረቡ ክቡና ለልዩ ዝህወት ዘይብሎም ሌቶም መንግሥተ ሰማያት ይቀበለሎም ንኹሉ ግብር በረኸ ስልጣን ዘለዎ እግዚአብሔር አምላኽና እዩ። ነዚ ሓደ ኩሎም ግን ሓጢኣቶም ኣይክሕደገሎም እዩ ዝበልካዮም ሕጂ እውን ኣብዛቕቲ ቤተክርስትያንካ ኩሉ ግዜ ከናይ ክንስርሓ ምስርሑ ንስኻና ገለልትኻ ኣብዚ ዓለም እዚ ሓጢኣት ንክስስርን ኩሉ ማሰርቲ ዓመፃ ክወስቱን ከኣስሩን ኣብ ጎይታ ንስኻ ስልጣን ይበየኻ ሕጂ ከዓ ቁሩብ ሰብ ከም ምሕረትካ ንልምና ኣሎና ምንዞም ባራትካ ሰውትና ንስና ኣባታተይና ሓዋርና ሓደይት ምእንታይ ንምትድኹም ዝኾንኮ ገዛ ኢኻ ኣብ ቅድሚ ሰውኻ ርሰማይሎም ዘሎ ኩሎም ምእመናት ንምነካ ኣሎና መንገዲ ምሕረትካ ፀረገልና ኩሉ ማእሰር ሓጢኣትና ወረፀልና ጎይታ ፈሊጥና ብድፍረት ከይፍለጥና ብስሕተት ብዘንኮል ኮነ ብኽብኣት ልቢ ብግብሪ ኮነ ብምዝራብ ወይ ከዓ ብፍልጠት ምሳል ተበደልናካ ናይ ሰብ ድኻ ትፈልጥ ኢኻ እሞ ኣለዎም ፍቅሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ነፃ ግበረና ንኩሉ ዝኾኑ ተሓዮም ወለዋ ጎይታና ኣማነ መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋና ካብ ርእስኻ ንዓኻ ንቐርብ ኣሎና ሰማያዊ ዝኾነ ነየር ኣቡኻ ምስ ማዕረ ሕወይ መንፈስ ቅዱስ ንውን ኩሉ ሰዓት ንዘለዓለም ዓለምን ኣሜን። ንዓይን ምስኪን ዝኾንካ ኣገልጋይኻ ንርእሱ ኢሎ Yohanes 3.
وتحسن يكون ولا تعصر وحتى قدرة كرسك وعصرت عمش نبيات ما عصرت كلها ولا تنقل زخون سوى عن قلتنا البيت المسلمة وقلت سنة ولا سمعت بزخون وأخذ وأرق وشربوا እግዚአብሔር ምሕረቱ ሓደ ክገብረና ምትዝሓለ ነዝብ ስጋ እንደውን ንልምና ኣሎና ናቱ እምነት ብንጹህ ክንሕሉ ክበና ምንታይ ማለትና ንልምና ኣሎና ግዛዕ መፈጸምታ ብሕብረት መንፈስ ቅዱስ ክሕልወና ምትማሕበርና ንልምና ኣሎና እግዚአብሔር ኣብ ኩሉ መከራ ፍጹም ትዕግስትን ጽንዓትን ክህበና ምንቲ ትዕግታት ነፍሳት ንልምና ኣሎና እግዚአብሔር ምሰንኩ ቆፅረና ምንቲ ቅዱሳት ነቢያት ንልምና ኣሎና ንሳቶም ከም ዘስመርዎን ሕያው ኮነስምረ እግዚአብሔር ምንቲ ክህበና ዓድለውን ክኸፍለና ምንቲ ላይካና ሐዋርያት ንልምና ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምና ኣሎና ብንጹህ ልቦናና ሃይማኖት ቃል ዘይጉድለት ከቃንዑ ነቲ ክርስቲያን ኣገልግሎት ንሳቶም እዩ እሞ እግዚአብሔር ነዊሕ ዘመን ናቶም ክህበና ምንቲ ርእሰ ሊቃነ ጳጳሳት ኣባ ባስልዮስ ምንቲ ብፁዕ ጳጳስና ኣባ ጳውሎስ ንልምና ኣሎና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃትን ክሳዕ መፈጸምታ ክህቦም ዛሞም ድማ ክቕበል ምንቲ ቀሳውስቲ ንልምና ኣሎና እግዚአብሔር ፍጹም ቅልጥፍና ክህቦም ብልፅና ክቐርቡ ጻሞም ፍቕሮምን ክዝክር ምንቲ ዲያቆናት ንልምና ኣሎና እግዚአብሔር ድልየት እምነቶም ክፍጽም ትግሃቱ ክህቦም ምንቲ ተራዳእቲ ዲያቆናትን አንበብቲ መጽሓፍትን መዘምራን ንልምና ኣሎና እግዚአብሔር ልማኖም ክሰምዕ ዝዓዘዝ ጸጋ መንፈስ ቅዱስ ኣብ ልበን ክሕድር ጻምዕን ክቕበል ምንቲ መበለጣት ረዳ ዘይብለን ንልምና ኣሎና እግዚአብሔር ኣቕሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ድማ ክቕበል ምንቲ ደናግል ንልምና ኣሎና እግዚአብሔር ዓስቢ ትዕግስቶም ክህቦም ምንቲ ቅዱሳት ነፍሳት ንልምና ኣሎና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያን ምእመናን ንልምና ኣሎና እግዚአብሔር ሰናይ ዕድል ሓጢኣትን ዝተስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምንቲ ሓደስቲ ኣመንቲ ንልምና ኣሎና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሕገና ንልምና ኣሎና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንቲ ሰበ ስልጣን ንልምና ኣሎና እግዚአብሔር ንነፍሲ ወከፍ ዝጥዕሞም ዝሕሸን ድልየቱን ኣቐዲሙ ክሓስበሉን ክሓልየሉን ምንትኩሉ ዓለም ንልምና ኣሎና እግዚአብሔር ብመገዲ የማን ክመርሖም ናብ ምሕደርዮም ካብ ሰላም ክመልሶም ምንቲ ብባሕርን ብየብስን ዝነግዱ ሰባት ንልምና ኣሎና እግዚአብሔር ምንቲ ንናይ ዕለት ስታዮም ክህቦም ምንቲ ጥሙያትን ጽማኣትን ንልምና ኣሎና እግዚአብሔር ፈጺሙ ከራጎም ምንቲ ሕዝናን ጉያት ንልምና ኣሎና እግዚአብሔር ካብ ማሰርቶም ክፈትሖም ምንቲ እስራት ንልምና ኣሎና እግዚአብሔር ንናብ ሃገሮም ክመርሶም ምንቲ ምሩኻት ንልምና ኣሎና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንልምና ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልኸሎም ምንቲ ሕሙማትን ድውያትን ንልምና ኣሎና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምና ኣሎና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ሓድና ንልምና ኣሎና እግዚአብሔር ዝናብ ካብ ዝድልዮ ስፍራ ከዝንብ ምንቲ ዝናብ ክንልምና ኣሎና እግዚአብሔር ንኣፍላክ ክሳብ ወሰን ዓቕሞም ክመልእ ምንተ ማያት ኣፍላቃት ንልምና ኣሎና እግዚአብሔር ንምድሪ ዝዝራእን ዝዕፀድን ፍረ ክህባ ምንቲ ፍረ ምድርን ንኹሉና ብጸሎት ንልምን መንፈስ ሰላም ክኸድነና ንልምና ኣሎና እምበኣር መንፈስ ቅዱስ ንተስእ ለቢብና ኣብ ጸጉ ክንዓቢ ብስሙን ክንምጋሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ይቅበል እግዚአብሔር ኣምላኽና ኮይና
መጻይከ መልእክቱ ጳውሎስ ናብ ዕብራውያን ምዕራፍ 13 ካብ 7-17 እግዚአብሔር ረዳይ እሞ አይፈርህን እየ ሰብከ እንታይ ከገብረኒ አይንበል ነቶም ቃል አምላክ ዝሰበኹልኩም መራሕትኩም ዘክርዎም ከመይ ኢሎም ከም ዝነበሩ ከም ዝሞቱን ኣስተውዒልኩም ኣሰር እምነቶም ሰዓቡ ኢየሱስ ክርስቶስ ትማልን ሎምን ንዘለኣለም ንስ እዩ በብዓይነቱ ብዝኾነ ጋሻ ትምህርቲ ኣይትስሓቱ በቲ ነቶም ዝሰዓብዎ ሓንቲ ዘይጠቐሞም ናይ መብልዕ ስርዓት ዘይኮነ ልብኹም ብጸጋ እንተጸንዐ ሰናይ እዩ ንሕና መሰዊ ኣሎና እቶም ነታ ድንኳን ዘገልግሉ ግና ካብኡ ክበልዑ መሰል የብሎምን እቲ ሊቀ ካህናት ቅድስተ ቅዱሳን ይኣቱ እቲ ስጋ ግና ኣብ ወፃኢ ይሓርር ነበረ ኢየሱስ ከዓ ንህዝቢ ብሎሙ ምንቲ ክቅድስ ኣብ ወፃኢ እታ ከተማ ተሳቀየ ሕጂ እምበኣር ነቲ ንሱ ዝተቐበሎ ውርደት ተሰኪምና ናብ ወፃኢ ሰፈር ናብቲ ኢየሱስ ዘለዎ ንኽድ ከመይ ነታ እትመጽእ ደኣ ንጽብቕ ኣሎና እምበር ኣብዚ ነባሪት ከተማ የብልና እምበኣርከስ ኩሉ ግዜ ንኣምላኽ ብኢየሱስ መስዋዕቲ ምስጋና ነቕርብ እዚ ከዓ እቲ ንስሙ ዝእመን ናይ ከናፍርና ምስጋና እዩ ንኣምላኽ ከምዚ ዝኣመሰለ መስዋዕቲ እዩ ዝሕጉሶ እሞ ሰናይ ምግባር ዘለኩም ምስ ካልኦት ምምቓል ኣይትረስዑ ንመራሕትኩም ተኣዘዝዎም ተገዝዎምን ንሳቶም ከምቲ ጠብጣብ ዝህብ ነቂሖም ይሕልውኩም ኣለዉ ስለዚ ነዚ ብጓሂ እንተገበርኩምዎ ንዓኻትኩም ኣይጠቕመኩምን እዩ እሞ ተሓጒስኩም ከም ዝገብርዎ ግበሩ ተሓጒሶም ከም ዝገብርዎ ግበሩ ቁኑዕ ሕልና ከም ዘለና እርግፀኛታት ኢና ኣብ ኩሉ ጽቡቕ ንምግባር ድላይ ኣሎና ስለዚ ጸልዩልና ኣውራ ግና ከም ብሓድሽ ናባኻትኩም ምንቲ ቐጢፈ ክምለስ ክጽልዩ ልምነኩም ኣለኹ ንኣብ በረኸትና ወጥቕና
ምስለ ነገር ዘመልእክት ሐዋርያው ለእግዚእነ ነገር ዘመልእክት ያዕቆብ ለእግዚእነ ወመድኃኒነ ኢየሱስ ክርስቶስ ጸሎተ በረከቱ ያለ ምስለ ኩለነ ዘቅድስት ለዓለማውያን መልእክቲ ያዕቆብ ምዕራፍ 4 ካብ 6 ስጋ ፍጻሜ ዝብል እዚ ቃል ቅዱስ መጽሓፍ ዶ ከንቱ ይመስለኩም ግና ንሱ ግና ቅዱስ መጽሓፍ ኣምላኽ ንዕብያት ይፃረሩ ንተኽታት ግና ጸጋ ይህቦም ከም ዝብል ኣብዚሑ እዩ ጸጋ ዝህብ እምበኣርገስ ንኣምላኽ ተገዝእዎ ንዲያብሎስ ግና ተፃረርዎ ንሱ ኸ ካባኻትኩም ክሃድም እዩ ንኣምላኽ ቅረብዎ ንሱ እውን ክቐርበኩም እዩ ኣቶም ሓጥኣን ኣደኹም ኣጽርዩ ኣቶም ሰብ ክልተ ልድውን ልብኹም ሕፀቡ ሕዘኑን ብሃዩን ንስሓቅኩም ናብ ብኽያት ሓጎስኩም ናብ ሓዘን ይለወጥ ኣብ ቅድሚ እግዚኣብሔር ትሕት በሉ ንሱ እውን ልዕል ከብለኩም እዩ ንሓዉኻ ምፍራድ ከም ዘይግባእ ኣቶም ኣሕዋተይ ናብ ሓድሕድኩም ኣይትነቓቐፉ እቲ ንሓዉ ዝነቅፍ ኣብ ላዕሊ ሓዊ እውን ዝፈርድ ንሕጊ እዩ ዝነቅፍ ኣብ ልዕሊ ሕጊ እውን እዩ ዝፈርድ ንሕጊ ክትፈርዶ ከለኻ ግና ክትፈርዶ እምበር ትሕልዎ ኣይኮንካን ዘለኻ እቲ ከድሕንን ከጠፍእን ዝኽእል ሓጋግን ሕግን ፈራድን ሓደ ንሱ እዩ ንስኻ ደኣ ኣብ ብጻይካ እትፈርድ እንታዋይ ኢኻ ትምክሕቲ ከም ዘይግባእ ንስኻቶም ኣቶም ሎሚ ወይ ጽባሕ ናብታ ከተማ እቲኣ ክንከይድ ኢና እናነገድና ምእንቲ ክንነብር ኣብኣኻ ዓመታት ክንቅመጥ ኢና እትብሉ ስምዑ ንስኻትኩም ነቲ ጽባሕ ዝኸውን እኳ ኣይትፈልጡን ኢኹም ህይወትኩም ከ እንታይ እያ ንቁሩብ ግዜ ጥራይ ድሓር ዝበንን ንፋስ ኢኹም ጎይታ እንተፈቒድዎ ብህይወት ክንነብር ኢና ከምዚ ወይ ከምቲ ንገብር ኢና እዩ ክትብሉ ዝግባኣኩም ከምዚ ዝበለ ትምክሕቲ ኩሉ ካብ ክፉእ እዩ እምበኣርገስ እቲ ዝግብኦ ሰናይ ነገር ዝፈልጥ ግናኸ ዘይገብሮ ንሱ ሓጢአተኛ እዩ ኣሁየ ተፍክሮ ኣልዓለዊ ዛሉ ዓለም ዓለም ናዓለም ቁሩብ መዓልታት ምስ ሓለፈ ድማ ንንጉስ ኣግሪጳን
برنيكان نفسطوس بوصعو ናብ ቂሳርያ ወረዱ። ኣብኡ ብዙሕ መዓልቲ ምስ ገበሩ ከዓ ፊስጦስ ነቲ ንጉስ ናይ ጳውሎስ ነገር ከም ዝስዕብ እናበለ ኣዘንትወሉ። ፊልክስ ብእግሩ ብእሱሩ ዝሓደጎ ሰብኣይ ኣብ ዘሎ ናብ ኢየሩሳሌም ከይደ ከለኹ ድማ ሊቃነ ካህናት ኣይሁድን ዓበይቶምን መፂኦም ዝዓብኡ ነገሩኒ ክፈርድዎ ለመኑኒ ንኽሱ ምስ ከሰሱ ገጽ ንገጽ ደው ከይበልካ በቲ ዝኸሰስዎ ክማፃረ ግዜ ክሃብካ ተቐዳዲድካ ንሓደ እኳ ኣሕሊፍካ ምሃብ ስርዓት ረማውያን ከምዘይኮነ ነገርዎም። ካብዚ ምስ ተኣከቡ ከዓ ከየደናጎኹን ጽባሒቱ ኣብ መንበር ፍርዲ ተቐሚጠ ነቲ ሰብኣይ ከምፅዎ ኣዘዝኩ። እቶም ከሰስቱ ምስ ቆሙ ኣነ ከም ዝተጸበኽዎ ክፉእ ክሲ ኣየምጹለይን። እንተኾነ ብዛዕባ ናይ ኣምላኽኩም ዝኾነ ነገር ብዛዕባ ሓደ ምዉት ጳውሎስ ግና ሕያው እዩ ዝበሎ ሓደ ኢየሱስን ይካትዑ ነበሩ። ኣነ ከዓ ዝገብሮም ምስ ጨነቐኒ ብዛዕባ እዚ ነገር እዚ ክትፈርድ ናብ ኢየሩሳሌም ክፍዲ ይብዶ መፈተኻ በልክዎ። ጳውሎስ ግና ፍርዲ ቄሳር ክሳዕ ዝወሃቦ ይግባአና ስለ ዝበለ ናብ ቄሳር ክሳዕ ዝሰዶ ውሕሎ ኣዘዝኩ። ኣግሪጳ ከዓ ንፊስጦስ ስለዚ ሰብኣይ ዝስ ኣነ እውን ባዕለይ ክሰምዖ ደለኹ በለ። ፊስጦስ ድማ ጽባሕ ትሰምዖ በሎ። ንጽባሒቱ ድማ ኣግሪጳን ብርኒቄን ብዓብዪ ክብሪ መፁ። ምስቶም ሓላቆ ሽሕን ናይታ ከተማ ዓበይቲ ሰባትን ናብ ኣዳራሽ ፍርዲ ኣተዉ። ፊስጦስ ከዓ ንጳውሎስ ከምፅዎ ኣዘዘ። ፊስጦስ ድማ ከም ዝበለ ኦ ንጉስ ኣግሪጳ ኣቱም ኣብዚ ምሳና ዘለኹም ኩላቶም ኣይሁዳዊ ኢየሩሳሌም ኮነ ኣብዚ እዚ ብህይወት ነበር ኣይግባአናን እዩ እናበሉ ዝፀርዕሉ እትሪእዎ ዘለኹም ሰብኣይ እዩ። ኣነ ግና ኣብ ሞት ዘብፅሕ ነገር ኮቶ ኣይረኸብኩሉን። ባዕሉ ናብ ቄሳር ይግባአኒ ምስ በለ ከዓ ንምስዳዱ መዲበ ኣለኹ። ብዛዕባኡ ናብ ጎይታይ ዝፅሕፎ ፍሉጥ ነገር ግና የብለይ። ስለዚ ንሱ ምስ ተመርመረ ዝፅሕፎ ነገር ምንቲ ክረክብሲ ናባኻትኩም ምናዳ ከዓ ኦ ንጉስ ኣግሪጳ ናባኻ ኣምፅዮ ኣለኹ። ምክንያቱ ንሓደ እሱር ብክሰሲኡ ከይነገርኩ ምስዳዱ ቁኑዕ ኮይኑ ኣይተረኣየንን። ቃል እግዚአብሔር መልእየ ዓብየ ዲዋ ማለት ሀበ ፍቅር ወልደይ ከመይስ ለና ጣውየነ ተፈሲዮ ጸሎት ለነ ብርሃነ ጽድቅ ዘበአማን ክርስቶስ አምላክ ነው ድንግል ንጽሕት ሳይ ለና በግዚነ ከመ ይግበር ምህረት ለነሳት ነው ለና ጣውየነ ተፈሲዮ ድንግል ማርያም ወላዲተ አምላክ ቅድስት ወንጽሕት ሳሊ በአማን በእንተ ዘመደ ጓለ እመሕያው ሳይ ለነ ከመ ክርስቶስ ወልደይ ከመይስ ጸድቆና ስሬት ለና ጣውየነ ተፈሲዮ ድንግል ንጽሕት ዘበአማን ንግሥት ተፈሲዮ ካዘመድነ ተፈሲዮ ዘወረት ቢሆነ አማን የላ አምላክነን ስእለከ ገመድ ዘከርነ ከዘ አማን ቅድመ እግዚእነ ኢየሱስ ክርስቶስ ከመይግበር ምህረተ ለነሳቲነ ወይ ዘለና ኃጣውኢነ ዝውእቱ ዘባርኮት ወዝውእቱ ዘዳድሩ የለወጡ
ጸጋ
አምላክነሃ መንግሥት ኢየሱስ ክርስቶስ ስብሐት ወክብር ለስሉስ ቅዱስ
ዝባዋነ ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ንኹን ኣብ ክንዲ 1 30 60 ሚእቲ ሰናይ ክራብ ሂወትና ግንፈር ይባርከና ናይ ዝዋ መሳክቲ ሓድን መንግስተ ሰማያት እውን ስለና ንከውን ብሩክ እግዚአብሔር አባዚሁ ኩሉ ወብሩክ ወልድ ዋሕድ ኢየሱስ ክርስቶስ ወብሩክ መንፈስ ቅዱስ ጰራቅሊጦስ ሃሌሉያ ቆሙ ወአጽብዑ ወመድኃኒነ ኢየሱስ ክርስቶስ ምስለ ኩልክም ምስለ
ሰማያት ቀሪባላ ሙእምን ተነስቶ ዝቃል ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግሥቱ ትፌኑ ዝምባሄ እምድር እስከ አርያም ለዓለመ ዓለም። ወንጌል ዮሐንስ ምዕራፍ 3:10-15 ኢየሱስ ድማ መሊሱ ከም ዝበሎ ንስኻ መምህር እስራኤል ኢኻ እዚ ነገር ዝሮ ኣይትፈልጥን ብሓቂ ብሓቂ እብለካ ኣለኹ እንፈልጦ ንዛረብ ዝረኣናዮን ንምስክር ኣሎና ነዚ ምስክርና ግን ኣይተቐበልዎን ይኹን። ናይ ምድሪ ነገር ነጊርናኩም ካብ ዘይተኣምኑስ ናይ ሰማይ ነገር እንተነገርክዎም ጉዳ ከመይ ጌርኩም ተኣምኑ? ብጀካ እቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝዓረገ ሓደ እኳ የድዎን። ብኡ ዝኣምን ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍሲ ከምቲ ሙሴ ኣብ በረኻ ንተመን ዝሰቐሎ ወዲ ሰብ ድማ ከምኡ ክስቀል ይግባእ እዩ። በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍሲ ኣምላኽ ንወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቀራ። ምክንያቱ ኣምላኽ ንወዱ ናብ ዓለም ዝለኣኾ ዓለም ብኡ ምእንቲ ክትድሕን እምበር ንዓለም ክፈረድ ኢሉ ኣይኮነን። እቲ ብኡ ዝኣምን ኣይክፍረደን እዩ። እቲ ብኡ ዘይኣምን ግና ብሓደ ወዲ ኣምላኽ ስለዘይኣመነ ድሮ ተፈሪድዎ እዩ። እቲ ፍርዲ ከዓ እዚ እዩ፣ ብርሃን ናብ ዓለም መፀ፣ ደቂ ሰብ ግና ግብሮም ክፉእ ስለዝኾነ ካብ ብርሃን ጸልማት ተተው። ምክንያቱ እቲ ክፉእ ዝገብር ዘበለ ኩሉ እቲ ግብሩ ምእንቲ ከይግለጽ ብርሃን ይጸልእ እምበር ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ከም ትእዛዝ ኣምላኽ ስለዝገበረ እቲ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ድሕሪ ኢየሱስ ንደቀ መዛሙርቱ ናብ ምድሪ ይሁዳ ኸደ። ኣቡኻ እናጥመቐ ምስኦም ተቀነየ። ኣብ ሄኖን ጥቓ ሳሌም ድማ ብዙሕ ማይ ስለዝነበረ ዮሃንስ ኣብኡ የጥምቕ ነበረ። ብዙሓት ሰባት ከዓ ይመፁን ብኡ ይጥመቑን ነበሩ። ምክንያቱ ዮሃንስ ገና ናብ ቤት ማእሰርቲ ኣይኣተወን ነበረ። ብወልድ ዝኣምን ናይ ዘለኣለም ህይወት ኣለዎ። ኢየሱስ ክርስቶስ ንስሉናን ስምን የርድቆ መፍቀሬ ሰብ ተዘከር እግዚኦ ሰላም ቤተ ክርስቲያን ከቅድስ አሐቲ ጉባኤን ሐዋርያት እንታለው እንጽም እስከ አጽናፈ ዓለም Thank you.
ጸልዩ በተርሰ ሊቃነ ጳጳሳት አባ ባስልዮስ ዜነ ርእሰ ሊቃነ ጳጳሳት ዘአገር አባ ኤርትራ ወዲበርስ ሀገር ስነ አባ ጳውሎስ ኩሎሙ ኤጲስቆጶሳት ቤተክርስቲያን ቅድስት ወማይበር ጸሎተ ሃይማኖት ሁሉ ዘመናት ሁሉ ይንበር መጀመርታን ፈጸምታን የብሉ ዘይጠፍእ ብርሃን ድማ ኣለዎ ናብኡ ምቕራብ ዝከኣል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኸሉን ዘለዓለም ዝነብር ሓደ በይኑ ይንበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥና የኢና ንሱ ገዛ ይኹንን ኣብ ልዕሊ ኩሉን ፍጥረት ስልጣን ዘለዎ እዩ ኣብ ኩሉና ብርሃና ኢየሱስ ክርስቶስ እግዚኣብሔር ሓደ እዩ ዓለም ዘይተፈጥረ ዝተወለወሉ ዋህድ ንሱ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ እዩ ብዳሕራይ ዘመን ሰብ ክኸውን ዝፈቐደ ብዘይዘሪ ሰብኣይ እውን ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣት ኣበሳን ከዓ ምስ ደቂ ሰብ ዓበየ ኣብ ኣፉን ሓሰት ኣይተረኽበን ድሕሪ እዚ ብስጋ መከራ መስቀል ተቐበለ ኣብ ሳልሳይ መዓልቲ ከዓ ካብ ሙታን ተፈሊዩ ተንስአ ናብ ዝለኣኾ ኣቡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረፀ ንዓለም እውን ዘለሓለ ምስ ኣብን ወልድን ዝኾነ Yeah.
በከመ አንጻእከ እደዊየ እምርሳታት አፋወየ ከመ ንጹሕ ደመ ኩልክሙ ለመከረ በሪከትክሙ አበዝከ ወደሙ ለእግዚእነ ኢየሱስ ክርስቶስ አልቦ ትራትት መጥወጥክሙ ኃጢአትክሙ ይከብድ ይበልስክሙ ዘአስተሐቀረ ዘንተ ቃለ ቀሲስ አው ዘተስሐቀ ወዘተናገረ አው ዘቆመ በእከይ ውስተ ቤተ ክርስቲያን ለያምር ወያጠይቅ ከማሞ ለእግዚእነ ኢየሱስ ክርስቶስ አንሳሳ ላሌው የንተብራቸ መርገመ ወየንተ ስርየተ ኃጢአት እሳተ ገሃነመ ይረክም ሀበ እግዚአብሔር ዘንዝ ሞተ ዘባሕርይ ምክንያተ ሰይጣን ሀብጠልከ በምጽአቱ ላይ ያወለድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወመላእክተ ኩላ ምድረ ሰላመ ከንተ እምሰማያት ዘባቲ ሰራዊተ ሰማያት ይሰብሑከ እንዘ ይብሉ ስብሐት ለእግዚአብሔር በሰማያት ወሰላም ሕሰብ ምግባርን ሞት ካብ እተምፅእ ምዝካርእ ከይውን አንታና ንኩልና ወድ መንፈሳዊ ምሳዕምን እንድሕልና ክንሰዓም ድልዋት ግበረና ጸልዮ በእንተ ሰላም ፍጽምት ወፍቅር በኢየሱስ ክርስቶስ ዜና ዘወትረ ከምዚኦም ዘቅዝመን በስብሐት ወይእዜሰን ወዘልፈን ወለዓለመ ዓለም ቃለ ኪዳን ዘነገሮ መጽሐፈ ኪዳን ዘነገሮ እግዚእነ አምላክነ ወመድኃኒነ ኢየሱስ ክርስቶስ ቅድመ ዕርገቱ ውስተ ሰማያት ወእምድኅረ ትንሣኤሁ እሙታን በረከተ ሥጋሁ ወሀብተ ረድኤቱ ይሃሉ ምስለ ርእሰ ጳጳሳትና አባ ባስልዮስ ወብፁዕ ጳጳስና አባ ጳውሎስ ወምስለ ኩልነ ሕዝበ ክርስቲያን ይቀባል ሀገሪቱ ኤርትራ ይቀበለ ደብረ ማርያም ጽርሐ አርያም ደብረ ማርያም ለዓለመ ዓለም በሰማይ ያሉ
ብልቡ ጥርጥር ዝሓሰበ እንተሎ ይመን ናይ ሕልና ነውር ዘለዎ እንተሎ ኣይቕረብ ኣብ ሓጢኣት ዝወደቐ እንተሎ ዘይርሳዕ ይማ ይርሳዕ ዝወድልና ዝኾነ ሰብ እንተሎ ኣይቕረብ ዝተመላስሐ ብዙሕ ዘይኮነ እንተሎ ይወገድ ካብ ትእዛዝ ኢየሱስ ተፈልየ እንተሎ ይከልከል ንነቢያት ዘቃልል እንተሎ ካብ መዓት ወልዱ ሃድሩስ የርሕቕ ነፍሱን የድሕን መስቀላ ይግፋዕ ካብ መዓት እግዚአብሔር ይህደ ምስ ወዱን ቤተ ክርስቲያንን ዝሕሉ ቅዱሳን መላእክትን ዝርየና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሑ በደል ውፀትኩም ኣይትዘክሩ ሓደ እኳ ምስ ብፃይ ብቐንከይሉ ኣስተውዕሉ እግዚአብሔር ይርአይ አብሉ አልባቢክሙ ንቅረብ ለመድኃኒተ ሕይወት ወቅድሳተ በጥበበ
ብፁዕ ጳጳስና አባ ባስልዮስ ወብፁዕ ጳጳስና አባ ጳውሎስ ወምስለ ሀገርነ ኤርትራ ወምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዳሴና ማህሌትና ጥምቀትና ይቀበልና በረከት ቅዱሳን ድንግል ማርያም በረከት ቅዱሳን ኪራን ይክፈልና እስተባረከ ጸዋምጻና አምላክ አሜን። አቡነ ዘበሰማያት ይበል። ናኩተከ አምላክ ቅዱስ ፈጻሜ ነፍስነ ወኀበ ዘኢማም አስን መዝገብም አቡነ ለዋህድ ወልድከ መድኃኒነ ዘየዝየኑ ዘዚአከ ፈቃደ እስመ በቀድከ ከመ ልዳንከ ያኩተከ ልበነ እግዚኦ አንተ ኃይሉ ለአብ ወዘገላ አሕዛብ አእምሮ ወርኅት ጥበበ ትሑታን መፈውሰ ነፍሰ እበየ ትሑታን ሀገሪትነ አንተ ውእቱ ምርኮዘ ጻድቃን ተስፋሆሙ ለስሉዳን መርሶሙ ለእለ ይታወቁ ብርሃነ ፍጹማን ወልደ አምላክ የዋብ ላይነ እምዘይትሐተት ጸጋገት ክተወስነይተ ተአምኖ ወጥበብ ኃይለ ሃይማኖት ዘይጸንዕ ወዘይትወለድ ዘይትመየጥ ተስፋ አእምሮ መንፈስ ሀብት ለትሑታን ለትሕትናነ ከመ ዘልፈ በርቱ ንጹሐን ንኩን አግብርቲከ እግዚኦ ወበኩሎ ሕዝብ ሲያቡ እንተ ብዙኅ ወቅዱስ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ እንዘ ያኩቱከ በጸሎቶሙ ወስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወበንተ ኩሎሙ ቅዱሳን ወሰማዕት እለ ዕረፉ በርትዕት ሃይማኖት ቅዱስ ቅዱስ አቡነ መንፈስ ቅዱስ ፍቁራን ክርስቲያን ዝኾኑ ዝብራ በረኻ ሰማያዊ
ጸጋ መንፈስ ቅዱስ ናበናላ ናይ ቅድስት ቤተክርስቲያን ጋር ኣብተገታት በብረት ሃይማኖትን ከምዝርሐው ግበረና እምነት ቅድስት ስላሴ ክሳዕ መወዳእታ ስፋት ፈጽመልና ወጎይታ ኢየሱስ ክርስቶስ ንዝሃሙ ህዝብካ ብፀሓዮም መፈወሶም መገሻ ዝወዱ ኣቦታትና ኣዴታትና ኣሓትናን ኣሕዋትናን መርሓዮም ብሰላም ጥዕናን እናቦቶም ነሶም ንፋሳ ሰማያን ዝናባትን ባርኽ መጠን ጸጋኻ ረዝዓመ እዚኣ ፍረ ምድር እውን ባርኽ ዓበት ምድርኻ ዘውትር ሓጎሱን ትርዳእ ግበረልና ሰላምካ ዝነዓልና ኩሉ ግዜ ንኣናሰና ነገር ክሓስቡ ልቢ ስርዓት ሓያል ዝኾኑ ምለስ ኩሉ ሰዓት ምስ ቤተክርስትያንካ ንዝርከቡ ሊቃውንቲ ቤተክርስትያን ሰላምሃ ወአብዳና ነሶከ በበስሞም ኣብ ቅድሚ ሓያላት ዝኾኑ ሰላማት ዝሓሎም ብቑም ሃይማኖት ኮይኖም ዝዓረፉን ዝሞቱ ነብሳት ኣቦታትና ኣዴታትና ኣሓትና ኣሕዋትና ዓርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋጋ ከምሎም በዕጣን ቆርባን ወይን በረን መብራህትን መጋረጃ መጽሓፍትን ባባትን ብኣቕሑ ቤት መቕደስ ብዙሓት ይባርክ ክርስቶስ ኣምላኽና ምሕረት ንወዳዊ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መቕደስ መለገፅን መንበርካ ምጽዋት ንዘረቡ ካፍሎም ተቐበለሎም ዝተጨነቐ ሰብነት ኩላ ሓብስ ብዝነማሰሉ ዝሰኣስሩ ኣብ ዝካብልኮ ንዘለዉ ብበሪህን መግዛእስ ዝተሓዙ ኣምላኽና ምሕረትካ ድሕኖ መምህርና ኢየሱስ ክርስቶስ ናባኻ ኣብ ዝደልሉ ግዜ ተዝክሮም ዝኣዘዙና ኩሎም ኣብ ሰማያት ንስኻ ዘክሮም ንዓይን ሓተተኛ ባርኻዊ ዘክረኒ ወጎይታ ህዝብኻ ትፈልስኻ ማለት ንዘኣሎም ሓለዉ ንዓብዮምን Sa
አበና አይለን አስብርከ ከመሙታ አስመሮ ከዘከራ በሬቶ በቅርዘት አበነ እግዚኦ ለኩልነት ማሪ ለለይት መጥቶ እንቅልሳቲከ ንጽ መንበሰ ቅዱሰ ኃይለ ወፅና ሃይማኖት በጽድቅ ከመለዝልቡ ሲያገና አጉቶ የወልድከው ፍቁርከ ኢየሱስ ክርስቶስ ዘመንፈስ ቅዱስ ለዓለመ ዓለም
አምላክ ዘትነብር በኪሩቤል ወታድብ ላይ ለበልዑላን ቶታነ ተአምር እስመ ውስተ ብርሃን አሎከ ኦ ዘተአልፍ ለዓለም ምስጢረ ህቡእ ዘኦ ዘተዓርፎ ለዓለም ምስጢረ ህቡእ በዲበ መስቀለ ዘአንተ ኀራይከ ወመኑ መሐሪ ወቅዱስ ከማከ እንቲአከ ስልጣን ወአቆሙ ለሐዋርያቲከ ቀነዩ ለከ በዋዘ ልብ ወሊያቄርቡ ለከ መዓዛ ሰናየ ወበእንተ እግዚኦ ወበእንተ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ተኩሎ እግዚአብሔር አምላክነ
ሰይጣን ከበጀው ሳብ ዘንድ ዘላለም ጽናምራ ግበረና ኦ ጎይታ በአርጋን ሌትቃን ቅዱሳን ክንብዕ ጽናበልና ፍናውን ሁሉም ቅዱሳን ሰማዕታትና መንግሥተ ሰማያት መጽሐፈ ሕይወት ጸሐፈልና በጎይታና ኢየሱስ ክርስቶስ ምስሉን መንፈስ ቅዱስ ምስጋና ስልጣንን ዘለቃለሁ ቅዱሳን ዘላለም ዓለም አሜን። ኦ እግዚኦ ግባነ ምሕረት ገነጽረኒ
حلوهم زادنا بسهم بسلام غيركان نفسهم بجاقلهم نبتنا تكسانا سمروا بعد وجهان ويدانا نحضرنا ملعنا يسوس كريستوس بموقوسا بمعرض المسلم من بس كتوس مسكانا سنعاد البور الزكاة ومقل سعد العالم عالم عمية برسول وسلام سلام لكم صار الساجد وعدو وحيد تفرع وتورع
ኩሎም ፍጡራን ከመ ኢይኩኑ ፍጡራን እምኔሁ ባሕቲቱ እምነሰ ፍጡር ውእቱ ምስለ ኩሎም ፍጡራን ለሊሆኒ ምስሌሆሙ ዘተማሃሉ እምኔሆሙ በከመ ይቤሉ አላውያን በስሕተቶሙ እምነሰ ከመዝ ውእቱ እምትወልዱ ኩሎሙ ፍጡራን እምኔሁ ዘንቱሰ ኢይደሉ ወርሳት ውእቱ ሀልዮቱ ለዝንቱ ወተናግሮቱ ወጥበብኒ እንተ ተወልድ እግዚአብሔር በእንተ ምሕረት ትትፈጠር በእንተ ምክንያተ ድኅነቶሙ ለሰብእ ባህቱ ተፈጠር በርእሰ ሥጋ ወአኮ ትትፈጠር ኩሎ አሚረ አላ ተፈጠር እንተ በተአምርተ እግዚአብሔር እንተ ሌሊሁ ይሐውራ ወታበጽሖ ይሐውር ዲቤሃ እግዚአብሔር እስመ አልቦ ምኑይ ዘይክ በዚሃ ሀበ እግዚአብሔር ዘእንበለ ወልድ ወበምክንያተ መጽሐፊሂ ዘይቤ ከመ ውእቱ ኩሉ ዘጓሉ ኢይምሰልከ ከመ ፍጡር ውእቱ ዘእምአ ዘእፈ እምበለዝህ ዘዲሁ በመስሉ እስመ ቦቱ ተፈጥረ ኩሉ ፍጥረት ለበሰማያት ወለበሰማያት ያስተርኢ ወዘያስተርኢ ይህ በእንተ መናፍስት ለካውያን ተጋርቦም ሥጋ ያስተርኢ ወይም በእንተ ሥጋውያን ለአንድ ሀር ከፈርመ ያንጠፍን ቅድሚት ለአንድ ሀር ከፈርመ ያንጠፍን